ፈላሚት ትሕዝቶ መደብና ጌርናያ ዘለና ንኡስ ናዱ ፍኖተ ህይወት ክትከውን እያ። ክቡራትን ክቡራን ተኸታተልትና፣ ንሎሚ ፍጹም ክፍለማርያም ብዛዕባ ሓደ ኣቦ ብዛዕባ ህይወቶም እዩ ከላልየና መሪጹ ዘሎ። እዞም ኣቦ እዚኦም ካብ ሃይለ ስላሴ ከምኡውን መግዛእታዊ ስርዓት ደርግ ከምኡውን ድሕሪ ናጽነት ኣብ ፖሊስ ዝሰርሑ ዝነበሩ ኣቦ፣ ክሳብ ሕጂ እውን ገና ኣብ ስራሕ ዘለዉ ኣቦ እዮም። ክሳብ ሎሚ ድማ ገና ኣብ ስራሕ ዘለዉ ኣቦ እዮም። ብዘይካዚ ንልዕሊ 50 ዓመት ዝኸውን ኣብ ሓዳር ጸኒሖም ኣለዉ። እዞም ኣቦ እዚኦም ናይ ስራሕ ተመክሮኦም እንታይ ይመስል? ኣብ ህይወት ዘለዎም ድህቡና ተመክሮ ኸ እንታይ ይመስል? ከላልየና መሪጹ ኣሎ ጋዜጠኛና ፍጹም ክፍለማርያም። እዞም ኣቦ እዚኦም ኣብ 2017 ኣብነታዊ ሰራሕተኛ ተባሂሎም ተሸሊሞም ነይሮም። እንታይ ዓይነት ሽልማት እዮም ተዋሂቦም? ብሓፈሻ ብዛዕባ ህይወቶም ካብኦም ንመሃሮ ኣለና ብምባል ፍጹም ክፍለማርያም ኣዕሊልዎም ኣሎ እሞ ብሓባር ንከታተሎ። ኣብ ስራሕ ዓለም መምዘኒ ወዲ ሰብ ዝኾነ ብዙሓት መለክዒታት ንረክብ። ህርኩትነት፣ ተወፋይነት፣ ጻዕሪ፣ ትግሃትን ምቕሉልነትን። ናብ ስራሕ ከቑጽሩኻ ዝኽእሉ መምዘኒታት ድማ ተመክሮ፣ ትምህርቲ፣ ግድምና፣ ዕድመ፣ ጠባይ ኣብ ግምት ዘእተዉ እዮም። ብዕለት 1 ወርሒ 2 2059 ዓመተ ምህረት ተቖጺረ። ኣብ ደቀምሓረ 6 ወርሒ ምስ ሰልጠና ነጀው ኣብዚ ተመዲበ፣ ኣስመራ ኣብዚ ናብ ሰዶምና። ኣብዚ ደሓር ኣብ ዝነበሩ ሓለፍቲ ኣብ ፋይናንስ መዲቦምኒ፣ ኣብዚ ፋይናንስ ኣብዚ ስታይ። ፋይናንስ ደሓር ተሓዝቲ ገንዘብ ነይሮም። ኣነ ናይ ፋይል ነገር ነበረ ስታይ ይገብር፣ ይሰርሕ፣ ምሰታቶም እናሰራሕኩ ነዊሕ ኬና። ንዝተዋህበካ ሓደራ ስራሕ ዕሽሽ ብዘይምባል፣ ንህዝብኻን መንግስትኻን ብተወፋይነት ምዕያይ፣ ኣብ ርእሲ እቲ ንዓኻ ዝህበካ ዕጋበት ብሰባት ምስጉን ትኸውን። ኢድካ ሕሉፍ ስለ ዝኾነ፣ ኣብ ዝኸድካዮ እሾኽ ኣይወግኣካን እዩ። ንሻምበል ጎይትኦም ካብ ዝፈልጦ፣ ብኣካል ካብ ዝፈልጦ 13 ዓመት እዩ። ቅድሚኡ ምናልባት ኣብዚ ክሰርሕ ጸኒሑ እዩ። ከም ቀንዲ ዋና ተሓዝ ገንዘብ ፋይናንስ ፖሊስ ኤርትራ ኮይኑ ተመዲቡ ክሰርሕ እየ ዝፈልጦ። ክሳብ ሕጂ እውን ከምኡ ይሰርሕ ኣሎ። ብዛዕባ ሻምበል ጎይትኦም ክዛረብ እንተኾይነ፣ ኣነ ብውልቀይ በጀካ እቲ ብኻልእ ዝሰምዖ ኣዝዩ ዝነኣድ ስራሕ ኣብነት ኮይኑ ዝሰርሕ ሰብ ኮይኑ እየ ረኺበዮ ዘለኹ። ምኽንያቱ ሓደ እሙን ገንዘብ ናይ ፋይናንስ ሒዙ ባዕሉ ሓላፍነት ተሰኪሙ ክሰርሕ እንድሕር ኮይኑ፣ ሓደ እሙን ሰብ ክኸውን ክኽእል ኣለዎ። ሻምበል ጎይትኦም ግን ብዘይ ዝኾነ ብልሽውና፣ ብዘይ ዝኾነ ብልሽት እሙን ሰራሕተኛ ፖሊስ ኤርትራ ኮይኑ ኣብዚ ናይ ፋይናንስ ፖሊስ ኤርትራ ይሰርሕ ከም ዘሎ ምስጋና ዝግብኦ እዩ። ተሸሊሙ እውን ነይሩ እዩ። ብመሳርሕቶም ፍቱውን ክቡርን እዮም። ዓይንኹም ትደፈን ዝብል የብሎምን። ፍቕሪ ስራሕ ልዕሊ ዝኾነ ሰሪዖም ናብርኦም ይመርሑ። ተጉለባነትን ትህኪትን ጥቕኦም ቦታ የብሉን። ናብ ዝኾነ ቤት ጽሕፈታት ኣብ ዝግበር መሳለጥያታት ሰኣን መጓዓዝያ ዝውንዘፍ ዕዮ ዛጊት ኣይመዝገቡን። ሕጂ ሰብሲ ምስቲ ዕብየቱ ኩሉ ነገር ዘይገብር ይመስል። ዝገርመካ ብእግሩ እዩ ዝንቀሳቐስ። ብእግሩ ካብዚኣ ንባንክ ይንቀሳቐስ፣ ካብዚኣ ናብ ሓደ ቦታ ይንቀሳቐስ፣ ዝበዝሕ ብእግሩ ይንቀሳቐስ። ማኪና እንተረኺቡ ማኪና ይገብር፣ ማኪና እንተዘይረኺቡ ብዙሕ ንማኪና ኢሉ ይጽበ እዩ። ዝገርመካ ብእግሩ ይንቀሳቐስ። እሞ ወዲ 80 ዓመት ኣነ ክንድኡ ክኸይድ ኣይክእልን ደድሕሪኡ። ስለዚ ቁሩብ ናይ ሻምበል ጎይትኦም ፍልይ ዝበለ ነገር እዩ ካብ ኩሉ ክትሪኦ ከለኻ። ኣብ ዝኾነ ስራሕ ኣብ ዝኾነ ምስ ብዙሓት ተሓጋጊዝካ ክስራሕ ይከኣል። ሕጂ እዚ ግን ከም እዚ ካሸር እዩ፣ ሜይን ካሸር ናይቲ ትካል እዩ። እዚ ሜይን ካሸር ከዓኒ ነዚ ኩሉ ባጀት ንዑ ተቋጻጺርካ ክትከይድ ከዓ ቀሊል ነገር ኣይኮነን። ግን ኣብ ተመክሮኡ ናይ ስራሕ ኣብ እምነቱ ዝለዓለ ከዓ እምነት ዝንበረሉ ሰብ እዩ። ስለዚ ብጣዕሚ ዝድነቕ ሰብ፣ ፍሉይ ሰብ እዩ ኣነ ኮይኑ ዝስምዓኒ። በቲ ናተይ ክመዝኖ ከለኹ ማለት እየ። ናብ 80ታት ዝግምገሙ ዘለዉ፣ ካብ ህቡብ ማሰኛን መላቅስን ተመልሶ ቀለታት ዝተወልዱ፣ ንልዕሊ 50 ዓመታት ኣብ ሓደ ቦታ ስራሕ ዘገልግሉን ዘገልግሉ ዘለዉን፣ ህርኩት፣ እሙንን ብብጾቶም ፍቱው ሰራሕተኛ እዮም። ሕጂ ብደረጃ ዕድመሲ 80 ዓመት ዕድመስ ቀሊል ኣይኮነን። ወዲ 80 ዓመት ከኣ ብሕሳብ ክሰርሕ ከቢድ እዩ። መቸም ምናልባት እቲ ተመክሮ ሓጊዝዎ ክኸውን ይኽእል እዩ። ካልኣይ ነገር ኣእምሮኡ ምስ ምሉእ ኣእምሮኡ እዩ ዘሎ ሕጂ። ገርመካ ወዲ 80 ዓመት ከሎ ምስ ምሉእ ኣእምሮኡ ዝኾነ ዝሰርሖ ስራሕ ኣይርስዕን እዩ። ዝኾነ ስራሕ ከኣ ብተገዳስነት እዩ ዝሕዝ። ሰዓቱ የኽብር። ናይ ብሓቂ ኣነ እንድዒ ንሻምበል ጎይትኦም ዝያዳ ረኺብኩሞ ስለ ዝኾንኩም ንስኻትኩም ክስታይ ክገልጸልኩም ይኽእል እዩ። ንሱ እቲ ተመክሮኡ ገሊኡ ክገልጸልኩም ይኽእል እዩ። ብሓፈሻ ኣነ ከም ሓላፊኡ ኮይነ እዚኣ ክሰርሕ ከለኹ ግን ኣነ ንሻምበል ጎይትኦም የድንቖ እየ ከም ሰብ። ኣብ እዋን ጉብዝንኦም ደቀምሓረ ኣብ ዝነበረ መደበር ፖሊስ ምስ ተኸትቡ፣ ድሕሪ ናይ ሽዱሽተ ኣዋርሕ ስልጠና ኣብ እዋን ሃጸይ ሃይለ ስላሰ ኣብ ማእከላይ ቤት ጽሕፈት ፖሊስ ኤርትራ ወይ ኣጅብ ከም ተሓዝ ገንዘብ ምስ ተቖጽሩ፣ ደርጊ እውን ካብቲ ዝመልክዎ ሞያ ስራሕ ኣየሰናኸሎምን። ኣብ ፈደረሽን እታ ፈደረሽን እሳ ክትከውን ምስ ቀረበት ነይረ። ኣብ እታ ባንዴራ ናይ ኢትዮጵያ ኣብ ላዕሊ፣ ናይ ኤርትራ ኣብ ታሕቲ ትሕት ኢላ ተኣሲረን ከለዋ እዚአን ኣርኪበለን። እዚአን ኣርኪበለን። ድሓር ድሕሪ ቁሩብ ድሕሪ ዓመታት እኳ ክጠቕሶ ኣይከኣልኩን። ኢትዮጵያ እቲ ፈደረሽን ኣፍሪሳ ባዕላ ስታይ ገይራቶ። ፈሪሱ ኣብ ኢትዮጵያ ተጸንቢራ ኢትዮጵያ ኤርትራ ማለት እዩ። ካብኣ ጀሚርና ክሳብ ሕጂ ከዓ ኣለና። ካብ ዕለታት ሓንቲ መዓልቲ ግን ኣብ እዋን ደርጊ ምዃኑ እዩ ምስ ገለ ኤርትራውያን ኣሕዋቶም ውድባት ኢኹም፣ ሓበሬታ ትህቡ ኢኹም ብምባል ብምኽንያት ስራሕ ናብ ኣዲስ ኣበባ ቀየርዎም። ይኹን እምበር ጥጡሕ ወንበር ኣቦይ ሻምበል ጎይትኦም ንኻልእ ሰራሕተኛ ምቕባል ኣበደን በለት። ኣብ ስራሕ ብዝነበሮም ምልከት ድማ ነዊሕ ከይጸንሑ ናብታ ዝደልይዋ ወንበር ተመልሱ። ግራዝማች በላይ በየነ ዝተባህሉ ንሶም ዝነበረ ናይ ኢትዮጵያ ጀነራል ምስኡ ተዘራሪቦም ካብ ኣዲስ ኣበባ ኣብ ወርሒ መሊሶምኒ። ኣብ ትሰርሓሉ ውልቃዊ ኮነ መንግስታዊ ትካል እሙን ሰራሕተኛ ምዃን ብሓለፍትኻን መሳርሕትኻን ዝወሃበካ ክብሪ ርእሰ ተኣማንነት ፈጢሩ ጻዕርን ተወፋይነትን ዝሕላገቱ ናይ ስራሕ ሸውሃት ይኸፍተልካ። ናብ 80ታት ተጋማጊሞም ዘለዉ ኣቦይ ሻምበል ናይዚ ህያው ኣብነት እዮም። እዚ ስታፍ ኢንስፔክሽን ሓደ ካብቲ ውሽጣዊ ኦዲት ዝገብር ኣካል እዩ። እዚ ናህና ትካል ማለት እየ። ኣነ ብዝኾነ መንገዲ ብዝተፈላለዩ ኣገባብ ኣብዚ ናይ ፋይናንሳዊ ስራሓት ኣትየ ክፍትሽ ክቆጻጸር ኣብ ዝኸድኩሉ እዋናት እንድዒ ንሻምበል ጎይትኦምሲ ብኣሉታ ዝግለጽ ክስታይ ኣይረኸብኩሉን። እሙን ምሉእ መልሲ እንተዘይኮይኑ ከምዚኣ ጉድለታት ኣላትካ ነዚኣ ተዘይፈጺምካ ኢልካሲ ኣብ ልዕሊኡ ሓደ ጸቕጢ ትፈጥረሉ መገድታት የለን። ስለዚ ኩሉ ክሳዕ እቲ ናቱ ዝገብሮ ምሉእ መልሲ እዩ። እቲ ሒዝዎ ዘሎ ስራሕ ናይ ብሓቂ እንድሕሪ ዝቕጽል ኮይኑ ክንደይ ዓመት እዩ ዝቕጽል ኣብ ትሕቲ ኣምላኽ ዘሎ ይንፈልጦን ኢና ንሕና። ክቕጽለልና ግን ንደልዮ ኢና። ምኽንያቱ እሙን ዝኾነ ሰራሕተኛ በጀክኡ ነቲ ሒዝዎ ዘሎ ቦታ ካልእ ክትክእ ዝኽእል ዋላ እንተሃለወ ኣለውና እኮ ኣለውና። ግን ሓያል ተመክሮ ሒዙ ይሰርሕ ስለ ዘሎ ክሳብ ዘሎ ኣነ ምስኡ ጠቢቐ ክሰርሕ ጥራይ እየ ዝብል። ምኽንያቱ ኣብቲ ምቁጽጻር እውን ብዙሕ ሓጋዚ ኮይኑ ስለ ዝረኸብኮ። ወዲ ሰብ ንኽነብር ክሰርሕ ኣለዎ። ሰሪሑ ዝኣቱ ሰብ ኩሉ ግዜ ሕጉስ እዩ። ካብ ተጸባይነት ሓራ ዝኾነ ናብራ ስለ ዝመርሕ ድማ ክሳዱ ነፊሑ ይንቀሳቐስ። ብፍላይ ምስ ገንዘብ ዝተሓሓዝ ስራሕ ክብድ ዝበለ ስለ ዝኾነ ዝያዳ ካልእ ጥንቃቐ ትኹረትን ይሓትት። ስታይ ዝኾንኩላ፣ ኣብታ ስታይ ዝኣተኹላ ካብኣ ጀሚረ ክሳብ ሕጂ ሕሳበይ ጽፉፍ እዩ ናተይ። ኣነ ዋላ ሓንቲ ተሓቲተ ይፈልጥ፣ ሓደ ይፈልጥ። እዋ። እዋ። ተሓቲተ ይፈልጥ፣ ብዛዕባ ጎዲልኩም ኣይፈልጥን እዩ? ጎዲሉኒ ኣይፈልጥ፣ ዋላ እሳ ኮይኑኒ ኣይፈልጥ። እዋ፣ ገንዘብ ትፈልጦ እንተ ንሳ ገንዘብ የሰስዕ፣ ኣብ ካልእ የእቱ፣ ኣብ ገለ የእቱ ገንዘብ። ኣነ ግን ከምኡ ዝመሰ የብለይን። እቲ ገንዘብ ናይ መንግስቲ፣ ናይ መንግስቲ እዩ። የፍርሓኒ ከማን ኣነ ስታይ ይኸውን ክገብር ኣይደልን። ወላ ሓንቲ ኢደይ ከእቱ ይደልን። እዋ። እዋ። ኣነ ሓቂ ዘረባ ከይጎድለኒ ይፈርሕ እየ መጨረሻ። ከይጎድለኒ፣ ከይጋገ ይጥንቀቕ እየ። ኤርትራዊ ዜጋ ኣብ ሕምብርቲ ጸላኢ ተወዲቡ ዝዓሞ ዝነበረ ስርሓት፣ ገለ ካብቶም ቃልሲ ህዝቢ ኤርትራ ንኽዕወት እጃሞም ዝተጻወቱ ድንቂ ስርሒታት እዮም። ኣቦይ ሻምበል እውን ሓደ ካብኣቶም ምንባሮም ዝሕብር ምስክር ወረቐት ኣብ መንደቕ ገዝኦም ተንጠልጢሉ ኣሎ። ከም ታሪኽ ዝፈልጦ እውን ኣብ ግዜ ናጽነት ዝኣተወሉ 1991 ስርዓት ደርጊ ካብዚ ኤርትራ ብምሉኡ ተባሪሩ ወይ ከዓ ተሳዒሩ ክወጽእ ከሎ ከም ሓላፊ ፋይናንስ ኮይኑ ይሰርሕ ከም ዝነበረ ዝሰምዖ ታሪኽ ኣለኒ። ሕጂ ሓደ ሓላፊ ናቱ ሓላፊ እዩ። ነዛ ሃገር እዚኣ ገዲፍዋ፣ ተሳዒሩ ነዛ ሃገር እዚኣ ገዲፍዋ ክወጽእ ከሎ ካብቲ ናይ ፋይናንስ ስርሓት ኣብ ትሕቲ ሓላፍነቱ ዝነበረ ገንዘብ ክምንዝዕ ኢሉ መጽእ እሞ ገንዘብ ሃባ ሒዝዎ ክሃድም እንዲ ዝደሊ ዘሎ፣ እዛ ሃገር ቀቢጽዋ እንዲ ዝኸይድ ዘሎ ገንዘብ ክምንዝዕ ይደሊ። ንሻምበል ጎይትኦም ግን ከም ዝሓተቶ እየ ዝሰምዕ ብዕላል ዕላል። ሻምበል ጎይትኦም ግን ፍቓደኛ ኣይነበረን። ክህቦ ፍቓደኛ ኣይነበረን። ልዕሊ ስልጣኑ ስለ ዝኾነ ግን እሞ ትወስድ ተኾንካ ፈሪምካ ውሰድ እምበር ኣነ ሱቕ ኢለ ኣይህበካን እየ። መን እዩ ክሕተተሉ ጽባሕ ንግሆ ዝብል መልሲ ምስ ሃቦ፣ እቲ ሓላፊኡ ኮረኔል ይኹን ዋላ ብዘየገድስ ላዕለዋይ ሓላፊ ኮይኑ ፈሪሙ ከም ዝወሰደ እዚ ከም ዕላል ወይ ከዓ ከም ዛንታ ንፈልጥ። ባህጊ ህዝቢ ኤርትራ ሰሚሩ ኣብ 24 ጉንበት 1991 ሃገርና ናጻ ምስ ኮነት፣ ንኽልተ ስርዓታት ዝዓቀብዋ ወንበር ኣውሒሳቶም ዶ? ኣቦይ ሻምበል እናበይ ኣበሉ ዝብል ስዒቡ ዝለዓል ዘይተርፍ ሕቶ እዩ። ሽዑ መንግስቲ ኤርትራ ሳገሩ ኩሉ ስርሑ ጀመረ። ኦዲተር መፁ ነጀው። ኦዲተር መፂኦም እንታይ ገንዘብ ኣሎ ኢሎም። ገንዘብ የለን። ናበይ ከይዱ? ወሲዶሞ። ክንደይ? ክንዲ ክንዲ ኢለ እንታይ ገይሮም? ቃለይ ወሲዶም ካሳና ዓፂና ከይዶም። ምስ ከዱ ድሕሪ ቁሩብ መዓልቲ ሽዑ ንዓይ ፀዊዖም ፍርዲ ቤት የቕርቡኒ። ፍርዲ ቤት ቀሪበ፣ ገንዘብ ኣበይ ኣሎ? ወሲዶሞ። መን ወሲዱ? እቶም ሽዑ ዝነበሩ በቃ ምስቲ ሳምሶናይት ሒዞም ከይዶም። ይብሎም እንተ ፍርዲ ቤት ክሳብ ኣይገበረን። ብዝኾነ ግን ኣነ ደሓን መሰኻኽር ኣለውኒ ከምፅእ ኢለ ኣብኡ እቶም ካብዚ ዝኸዱ ምስቶም ኣብቲ ካልእ ዝነበሩ ኣብ ኣዲስ ኣበባ ኣብ ኢትዮጵያ መቐነይ ሓደ ዓብዪ ሳይ ገይሮም ኣብኡ እዮም ኮፍ ኣቢሎሞም ነይሮም። ሽዑ እቶም ኣብኡ ዝነበሩ፣ እቶም ኣብኡ ዘሎ ሓለፍቲ ተሲኦም ነቶም ካብዚ ካብ ኤርትራ ዝኸዱ፣ እዞም ካብ ኤርትራ ዝመጻኹም ነቶም ፖሊስ እዮም። ምናልባት ገንዘብ ገለ ወሲድኩም ከይትኾኑ ሳይ ግበሩ፣ ኣበይ ዘሎ ገንዘብ ኢሎሞም። እቲ ከምቲ እቲ ተረክበ ምስ ኣነ ኢሉ ሓፍ ኣቢሉ፣ ኣነ ተረኪበ ኣለኹ። ክንደይ ተረኪብካ? ክንደይ? በቃ እዚኣ ሳይ ኮይና ድሓር እቶም ኣብኡ ዝነበሩ ይመፁ ነጆም። ኣንታ ሻምበል፣ ኣብቲ ዝነበርናዮ ቦታሲ ከምዚን ከምዚን ኢሎም ገንዘብ ካባኻ ወሲዶም ድዮም? ወሲዶም ወይ ክንደይ ቆሉ? እሞ ከምዚ ኢሎም እንደ ሓራይ እምበኣር ኢለ ምስ ነገሩኒ፣ ኣነ ንፍርዲ ቤት፣ ኣነ መሰኻኽር ኣለውኒ እቲ ገንዘብ ከም ዝወሰዱ ኢለ ይነግሮም። መሰኻኽር ኣለውኻ? እወ። ኣምፅኣዮም ኢሎም ክልተ መሰኻኽር ሒዘ ከይደ ቃሎም ይቕበልዎም። እወ፣ ኣብቲ ዝነበርናዮ ቦታ ኣብቲ ሳይ ካብ ኤርትራ ዝመጻእኹም ገንዘብ ወሲድኩም እንተኾይንኩም ሕጂ ኣፍልጡ ኢሎም ሓቲቶም። ሓደ ኢዱ ሓፍ ኣቢሉ ወፂኡ፣ ኣነ ወሲደ ክንደይ 48,000 ወሲደ ኢሉ ቃሉ ሂቡ ኢሉ ኢሎም። ስለዚ ድሓር እንደገና እቲ ሓደ ከምኣ ኢሉ። ካልእ ኣይፈልጥን፣ በቃ ንሳ ንፈልጥ ኢና። ድሓር ኣነ ፍርዲ ቤት ዳኛ፣ ፍርዲ ቤት ነፃ ኢሉኒ። ነፃ ኢሉኒ። ትሽዓተ ውሉዳት ዘለዎም ኣቦ ሻምበል ገና ኣብ ዕስራታት ምስ በጽሑ፣ ምስ ወይዘሮ ኣስኳሉ በየነ ዝፈለምዎ ሓዳር 57 ዓመት ኣቑጺሩ ኣሎ። ሓዳር፣ እምነት፣ ተጻዋርነት ሕላገቱ ናይቶም ድሕሪ ምእሳር ቃል ኪዳን ሓደ ዝኾኑ ጽኑዕ ዕርዲ እዩ። ሓደ ካብኣቶም ሰንከል ስጋብ ዘይበለ ድማ ብዝመጸ ንፋስ ዝንነው ኣይኮነን። ጽቡቕ ሓዳር ኣነ ምስ ተቖጸርኩ ኣብዚ ምስ መጻኹ በዓል ፕሪቶርያ ገዛ ገዲፈ እየ ነጆ መጽየ። ሽዑ ድሕሪ ቁሩብ ኣዋርሕ ገዛ ናይ መንግስቲ ረኺበ በዓልቲ ቤተይ ኣምጽኤ። በዓልቲ ቤተይ ኣምጽኤ ኸኣ ኣብ ናይ መንግስቲ እዩ ንነብር ኣለና በቃ። ጽቡቕ ንግሆ ተሲኣ ሻሂ ኣፍሊሓ ተቑርሰኒ፣ ተቖሪሰ ስራሕ ይመጽእ። ምሸት ከኣ ምስ ኣተኹ ኸኣ ኣብ ስራሕ ውዒሉ ኢላ ኸኣ ናይ ድራር ስታይ ከኣ ትገብረለይ። ስለዚ ጽቡቕ ዋላ ሓንቲ። ንግሆ ኸኣ ተሲአ ኸኣ እንተላ በዓልቲ ቤተይ ሓደ ሻሂ ወይ ትገብረለይ። ከምኡ እንተዘየላ ኣነ ዋላ ባዕለይ ኣብቲ ፔርሙስ ድዩ ማብሳይ ግብር ኣቢለ ሻሂ ሓንቲ ምሽ ቁርሲ ግብር ኣቢለ በሊዐ ሰዓት 5:30 ብእግረይ ይመጽእ። ሓዳር ተኸባቢርካ እትጉስጉሶ ብዙሓት መሰናኽላት ዝሰግር ነብሱ ዝኸኣለ ነገር እዩ። ሓበራዊ ሞያ፣ ፍቕሪ ብምሃብን ምቕባልን፣ ስኒት፣ ሓድሕዳዊ ምክብባር፣ ሕድገት ብምግባር፣ ንመጻምድኻ ሓልዮት ብምልጋስ፣ ስድራ ቤታዊ ሓላፍነት ብምስካም፣ ሃይማኖታውን ባህላውን ክብርታት ብምዕቃብ እተጥርዮ ዓቢ ሞያ እዩ። ሓዳር ኣቦ ሻምበል ምስ በዓልቲ ቤቶም ድማ ገለ ካብቲ ብዙሕ እዩ። ጽቡቕ ይመልኣልና፣ ከምቲ ዝሓለፍናዮ ጽቡቕ ሓሊፍና። ብፍቕሪ፣ ብስኒት፣ ብትሕትና ሓሊፍናዮ። ስጋብ ሕጂ ዕለት ጽቡቕ ኣለና። ኩሉ ሃገር ዘመስገነሉ እዩ። ዋላ ቤተሰበይ ይኹኑ፣ ዋላ ቤተሰቡ ይኹኑ፣ ብኩሉ ተመስገነ እዩ። ኣብ ሓዳር ሰብ ኮንካ ሓደን ክልተን ክትብል ንቡር እኳ እንተኾነ፣ ኣብ ሓዳርካ ንዘጋጥም ሃጓፋት ንምዕባስ ዘራይ ከይተጸበኻ ባዕልኻ ምፍዋስ እዩ እቲ ወሳኒ ነገር። ንፋስ ከየእተኻ ኣብ ገዛእ ምድሪ ቤትካ እትፈትሖ ግድል ኣብኡ እዩ ዝስተ። ኣነ ጽቡቕ፣ ንሕና ምስ ተመርዓና፣ ካብታ ተመርዓናላ ጀሚርና ክሳብ ሕጂ እዚኣ ተባሃልናዮ ነገር የልናን። ጽቡቕ ኢና ኣሕሊፍናዮ። ከምኡ ንዝመጽእ ከምኡ ይግበረልና ጥራሕ። ስለዚ ዋላ ሓንቲ ጽቡቕ ንሕና ኣብቲ ሓዳርና ጽቡቕ ጌርና ንኸይድ፣ ንሰማማዕ፣ ዋላ ሓንቲ ጸገም የብልናን። ኣብ ምዉቕ ሓዳር ሰሓቕ ኣሎ፣ ኣብ ምዉቕ ሓዳር እምነት ኣሎ፣ ኣብ ምዉቕ ሓዳር ቅሳነት ኣሎ። ፍቕሪ ዝዓብለሎ ሓዳር ረብሓ ዘቐድም ኣይኮነን። ኣብ ስእነትን ርኽበትን ማዕረ እዩ ዝግስግስ። ኣብ መኣዲ ምዉቕ ስድራ ዝዓበየ ፍጡር ከኣ ክብረት ሰብን መንነትን ሒዙ እዩ ዝምዕብል። ሓዳር ደኣ ምስምማዕ፣ ምስምማዕ። ሰብኣይ ተወዓየ ሰበይቲ ትዝሕል፣ ሰበይቲ ተወዓየት ከኣ ሰብኣይ ይዝሕል። እንታይ ደኣ ተሰማሚዕካ እዩ ሓዳር ክግበር ዝከኣል። እምበር ሓዳር እኮ ከቢድ እዩ። ሓዳር ከቢድ እዩ። ተሰማሚዕካ ግን ትገብር። ትሰማማዕ። እዋ፣ ኮራ ብልናን ከምቲ ዘሕለፍናዮ እና ዋ፣ ዋ፣ ነውሪ። እውነት ነውሪ። ሰበይትኻ ኣይትውቃዕን እያ። ብዛዕባ እቶም ኣብ ገዝኦም ኬድና ዝተሰቕለ ስእሊ ምስ ረኣና ኣቦኦም ምዃኖም ዝፈለጥና ማሰኛን መላቓስን ተመልሶ ቃላቲ ንእሽተይ ወስ ኣቢሎምልና ነይሮም። ሻምበል ጎይትኦም ካብ ኣቦኦም ማሰኛ ተመልሶ ቃላቲ ዝወረስዎ ሞያ ጥበብ የለን። ተመልሶ ቃላቲ ዘዘውትርዎም ዝነበሩ ባህርያት ግና ካብ ሻምበል ጎይትኦምን በዓልቲ ቤቶምን ዝሃሱ ኣይኮኑን። ኣቦይ ደኣ ብሩኽ እዮም። ኣቦይ መዓር ኣፎም እዮም። ከም ኣቦይ ዝፍጠር የለን ሕጂ። ከምኡ እንተበሉ ከምዚ ምስላ እምበር ሰበይቲ ሃሪሞም ኣይፈልጡን እዮም። ወሪድዎ። ኣቦይ ከኣ ማሰ ከኣ ኣብ 18 ዓመት ጀሚረ እዮም ዝብሉ። ኣይሓርሱ ኣይብሉ ሃብታም እዮም። ባሻይ ተመልሶ ቀለተ ፍሉጥ ኣብ ኣኮለጉዛይ ይኹን ኣብ ሰራየ ይኹን ኣብ ኣዲስ ኣበባ ይኹን ኣብ ኩሉ ፍሉጥ እዮም። ዘይፈልጦም ሰብ የለን ነቦይ። ከምዚ እስኻ በዲልካዮም ከማን ክብድሉ እየ ንእከለ ኣይብሉን እዮም። ጥዑም ጥራይ እዮም ዝዛረቡ። ኣይዛረቡን እዮም፣ ክፉእ ኣይዛረቡን። ክምጉቱ ውዒሎም ጭቃ ዝበሃል እንዲ ናይ ዓድና ጭቃ እዮም ነይሮም ቀደም። ኣይዛረቡን። ክምጉቱ ውዒሎም ከማን ንእከለ ከምዚ ክገብሩ እየ ኣይብሉን። ኣብዛ ገዛ ኮፍ ኢሎም ከምዚ ኢለ ማሰበልኩ፣ ከምዚ ኢለ ኣልቀስኩ፣ ከምዚ ዝበልኩ እምበር ኣይዛረቡን እዮም ኣቦይ። ብዛዕባ ኣቦይ ደኣ ማሰኛ ነይሮም። እሲ ንኸተማ ምስ ከዱ እንሀልካ ደኣሲ ኣብ እንዳ መስተ ምስ ኣተዉ ኩሎም ፈተውቶም መጺኦም ኣቦይ ክንዲዚኣ ይኸፍሉን እዮም። እቶም ኣዕሩኽቶም፣ እቶም ሰቦም እዮም ዝኸፍልዎ እቲ ሕሳብ። ከፊሎም ኣብኡ ስተ ሰትዮም ብዝብላዕ በሊዖም ምሸት ንገዝኦም ይመጹ። ኣብ ዓዲ ቀይሕ፣ ኣብ ዓዲ ቀይሕ እንዳ ኣዶኻ ሰምሃ ዝበሃላ፣ እንዳ ኣዶኻ በይነሽ ዝበሃል እንዳ ሜስ ነይሩ። ኣብኡ እዮም ዝዕልሉ ምስቶም ሳይዞም። እቲ ዝበልዎ ዝኾኑ ቀደም፣ እቲ ዝበልዎ ዝኾኑ ሽዑ እናደገሙ ኣብኡ ምስኦም ሳይ ውዕሉ። በቃ። ወሪስኩም ዶ ንስኹም ካብቲ ማሰ? ኣይ፣ የብለይን ማሰ። ኣነ እዚኣ እታ ናተይ ሞያ እምበር፣ እቲ ኣብ ናይ ማሰ የብለይን። ኣይ። እዋ።